ኣብ ንኡስ ዞባ ከርከበት ፋሕ ኢለን ዝጸንሓ ዓድታት ኣብ ዝጥርነፋሉ ዘለዋ ዝተጸንዐ ቦታታት ማሕበራዊ ኣገልግሎታት ይዋደድ ከም ዘሎ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ሓቢሮም። ኣቶ ዓሊ ኣብቲ ንኡስ ዞባ ምምሕዳራት ከባቢ ሂምቦል ቀጨጭን ሓማሽ ድባን ንዝሰላሰል ዘሎ መደባት ንምዕዛብ ብ18ን 19ን ጥሪ ኣብ ዝገበሮ ዑደት፣ ምምሕዳር ዞባ ኣብዚ ዓመት እዚ ኣብ ምጥርናፍ ዓድታት ኣተኲሩ ክሰርሕ ብዝወጠኖ መደብ መሰረት ትካላት ማሕበራዊ ኣገልግሎት ይስራሕ ከም ዘሎ ብምጥቃስ፣ ነበርትን ረብሓ እቲ መደብ ተረዲኦም ኣብ ትግባሪኡ ብንጥፈት ክዋስኡ ኣተሓሳሲቦም። ብዘይካዚ ኣቶ ዓሊ ብኮማዊ ተሳትፎ ንዝተሃንጸ መጸበዪ ሓራሳት ድሕሪ ምዕዛብ፣ ኣብ ሂምቦል ቀጨጭ ዘለዉ ማይ ኩዖታት ክግደቡ ብምዝኽኻር፣ ኣብ ሃማሽ ድባ ተወሰኽቲ ክፍልታት ንኣገልግሎታት ትምህርትን ጥዕናን ክስራሕ ዝተጀመረን ዛጊት ዘይተዛዘመን ዕማም መምርሒ ስራሕ ሂቦም። ምስ ነበርቲ ምምሕዳራት ከባቢ ሂምቦል ቀጨጭን ያካርዕን ኣብ ዝገበሮ ርክብ ድማ ኣቶ ዓሊ፣ ህዝቢ ናብ ውሑስን መሰረታዊ ማሕበራዊ ኣገልግሎታት ዘለዎ ከባቢታትን ክጥርነፍ ዝተደልየሉ ምኽንያት ብቐንዱ ርጉእ ህይወት ንኽመርሑን ምስ ምዕባለ ንኽስጉሙን ከም ዝኾነ ድሕሪ ምብራህ፣ ዝተረፈ ኣገልግሎታት ክማላእ ይጸዓረሉ ከም ዘሎ ገሊጾም። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ብወገኑ፣ መረዳእታን ንቕሓትን ህዝቢ ምዕባዩ ኣብ ምዕዋት ናይቲ መደብ ከም ዝሓገዞም ኣገንዚቦም። ሚኒስትሪ ጥዕና ካብ ውድብ ጥዕና ዓለም ሽዱሽተ፣ ካብ ማዕከን ህዝቢ ውድብ ሕቡራት ሃገራት ድማ ኣርባዕተ፣ ብጠቕላላ 10 ኣምቡላንሳት ብሓገዝ ረኺቦም። ነቲ ብ21 ጥሪ ዝተኻየደ ናይ ምርኽኻብ ስነ ስርዓት ብወገን ሚኒስትሪ ጥዕና ሓላፊ ምምሕዳርን ፋይናንስን ኣቶ የማነ ተዓደል፣ ወኪል ውድብ ጥዕና ዓለም ዶክተር ዮሃንስ ገብራይን ወኪል ማዕከን ህዝቢ ውድብ ሕቡራት ሃገራት ኣብ ኤርትራ ሚስተር ዳን ኦዳሎን እዮም ኣካይዶሞ። ዶክተር ዮሃንስ ገብራይን ሚስተር ዳን ኦዳሎን ኣብ ዘስምዕዎ ቃል፣ እቲ ሓገዝ መቐጸልታ ናይቲ ኣብ መንጎ ውድብ ሕቡራት ሃገራትን መንግስቲ ኤርትራን ዘሎ ዝምድናን ምትሕግጋዝን ብምድንፋዕ፣ ህዝቢ ውሑስን ጽፉፍን ጥዕናዊ ኣገልግሎት ዝረኽበሉ ባይታ ንምጥጣሕ ዝዓለመ ምዃኑ ገሊጾም። ኣብ ሚኒስትሪ ጥዕና ሓላፊ ምምሕዳርን ፋይናንስን ኣቶ የማነ ተዓደል ብወገኑ፣ እቲ ተገይሩ ዘሎ ሓገዝ ህዝቢ ስሉጥ ኣገልግሎት ሕክምና ንኽረክብ ኣብ ዝካየድ ዘሎ ጻዕሪ ኣበርክቶ ዝገብር ምዃኑ ሓቢሮም። ኣብ ኤርትራ ኣብ ተጠቃምነት መሬት ኩሉ ዜጋ ማዕረ መሰልን ግዴታን ኣለዎ። ኣብዚ መዳይ እዚ ህዝቢ እኹል ኣፍልጦ ንኽህልዎ ኣብ ዝተፈላለየ ከባቢታት ሰሚናራት ክካየድ ጸኒሑ ኣሎ። ከም መቐጸልታ ናይዚ ድማ ሎሚ 21 ጥሪ ኣብ ንኡስ ዞባ ጋላ ንፍሒ ሰሚናር ተኻይዱ። ብርሃን ዓንደ መስቀል ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ ጋላ ነፍሒ ብዛዕባ መሬትን ተጠቃምነቱን ዝዘተየ ሰሚናር ብ21 ጥሪ ኣብ ኣዳራሽ ቤት ጽሕፈት እቲ ንኡስ ዞባ ተዋሂቡ። ኣመሓዳሪ እቲ ንኡስ ዞባ ኣቶ ሃብተ ገብረ ማርያም፣ መሬት ናይ ህዝብን ሃገርን ኮይኑ፣ መንግስትን ኣካላት መንግስትን ናይ ምምሕዳሩ ስልጣን ከም ዘለዎም ድሕሪ ምብራህ፣ መሬት ኣብ ኤርትራ መስዋእቲ ዝተኸፈለሉን ዝኽፈለሉን ዘሎ ስለ ዝኾነ፣ እቲ ቅድሚ ሕጂ ብዝተፈላለየ ኣሰያይማታት ክጽዋዕ ዝጸንሐ ኣገባባት ኣጠቓቕማ፣ ከምኡ እውን ብውልቂ ይኹን ብትውልዲ ዝውነንን ዝወራረስን መሬት ከም ዘየሎ ኣብሪሆም። ንኣገልግሎት መሬት ብዝምልከት ኣብ ዝሃቦ መብርሂ ድማ ኣቶ ሃብተ፣ ኩሉ ዜጋ ኣብ ተጠቃምነት መሬት ማዕረ መሰል፣ ማዕረ ዕድልን ግዴታን ከም ዘለዎ፣ ብረሃጹ ኣልሚዑ ዝረብሕ ዜጋ ናይ ተጠቃምነት መሰሉ ሕሉው ምዃኑ፣ ናይ ተጠቃምነት ፍቓድ ረኺቡ ከብቅዕ ብግቡእ ኣብ መዓላ ዘየውዓለ ከኣ ነባሪ ወይ ከኣ ቀጻሊ ዝበሃል መሰል ተጠቃምነት ከም ዘይብሉ ገሊጹ። ኣብ ልዕሊ መሬት ዝተደኮነ ወፍሪ ናይ ወፍሪ ዋንነት ደኣ እምበር ናይ መሬት ዋንነት ከም ዘየረጋግጽ ዘነጸረ ኣቶ ሃብተ፣ ናይ ተጠቃምነት መሬት ብፍቓድ ዝረኸበ ዜጋ ነቲ መሬት ንኻልኦት ከካሪ ወይ ኣሕሊፉ ክህብ ከም ዘይግባእ፣ ኣብ ዓድታት ዝግበር ምድያስ መሬት ድማ ኣብ መንጎ ናይ ቀጥታ ተጠቀምቲ ጥራይ እምበር ንዘየለዉ ወይ ብቐጥታ ተጠቀምቲ ንዘይኮኑ ብውክልና ክወሃብ ፍቓድ ከም ዘየለ ሓቢሮም። ኣብ መወዳእታ ንኣጠቓቕማ ዝተዃዕተ ዒላታት፣ ብክራይ ዝተታሕዘ ናይ ጀራዲን መሬትን ካልእ ጉዳያትን ብዝምልከት ተሳተፍቲ ኣብ ዝቐረበ ሕቶታት መብርሂ ተዋሂቦም። ኣልማዕቲ ጀራዲን ከባቢ ሙሻ ንኡስ ዞባ ሓመልማሎ ኣብ ከባቢኦም ዝተሃንጸት ዲጋን ዝተዋደደላ ትሕተ ቅርጽን ንመሬቶም ካብ ክልተ ግዜ ንላዕሊ ብምልማዕ ምህርቶም ክብ ከብሉ ከም ዝሓገዞም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ልምዓት ጀራዲን ልዑል ተመክሮ ብምጥራዮም፣ ኪኖቲ መሬቶም ብግቡእ ብምልማዕ ዝረኽብዎ ዘለዉ እቶት ኣብ ምርባሕ ናይ ጸባ ከብቲ፣ ደርሁን ንህብን ዘካይድዎ ንጥፈታት ንምዕባይ እውን ተተባቢዖም ከም ዘለዉ ሓቢሮም። ብመንግስቲ ንዝግበረሎም ደገፍን ምትሕብባርን ዘመስገኑ እቶም ሓረስቶት፣ ትሕዝቶ መሬቶም ብምህብታም ተዓጻጻፊ እቶት ንምርካብ ዘካይድዎ ስራሕ ብዝለዓለ ከም ዝቕጽልዎ ኣነጺሮም። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ብወገኑ፣ ኣቐዲሙ ኣብ ከባቢ እታ ዲጋ ውሱን መሬት ጥራይ ይለምዕ ምንባሩ ብምጥቃስ፣ ኣብዚ ግዜ እዚ ግን ብመጽናዕቲ ዝተረጋገጸ 23 ሄክታር ክለምዕ ዝኽእል መሬት ንህዝቢ ከም እተዓደለን ይለምዕ ከም ዘሎን ኣረጋጊጾም። ኣቶ ያዕቆብ ወሲኹ፣ እቶም ሓረስቶት ርእሶም ንክኽእሉን ዕዳጋታት ከባቢኦም ንኸረጋግኡን 1.5 ሚልዮን ወጻኢ ብምግባር ን25 ሓረስቶት ንነፍሲ ወከፎም ሓንቲ ናይ ጸባ ላምን መሕለቢ ናውትን ቆፎ ንህብን 25 ደርሁን ገደናን ከም እተዓደለ ሓቢሮም።